ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 12 ታሕሳስ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ዞባ ጋሽ ባርካ ጉዳት ልምድታት ንምውጋድ ዝወፁ ሕግታትን መምርሒታትን ብምልኣት ክትግበሩ መተሓሳሰቢ ቀሪቡ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ቻይናውያንን ክኢላታት መጥባሕቲ ዓንዲ ሕቖ ይካየድ ኣሎ። ኣብ ንኡስ ዞባ ሓልሓል መደባት ምዕቃብ ሓመድን ማይን ኣብ ምርጋእ ከባቢ ልዑል ኣበርክቶ ይገብር ኣሎ። ፕሬዚደንታት ሩስያን ቱርክን ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ኣብ መንጎ ሰራዊት ኣፍጋኒስታንን ፓኪስታንን ዶባዊ ምስሕሓብ ዝጠንቁ ምልውዋጥ ተኹሲ ከም ዝተኻየደ ተገሊጹ። ኣብ ሰፊሕ ክፋል ብሪጣንያ ተኸሲቱ ዘሎ ውርጪ ዝዓብለሎ ቀዝሒ ማሕበረ ቁጠባዊ ጸገማት ፈጢሩ። ዝርዝር ዜና። ኣብ ዞባ ጋሽ ባርካ ጎኒ ጎኒ እቲ ንቕሓት ሕብረተሰብ ንምብራኽ ዝካየድ ዘሎ ጻዕሪ፣ ጎዳእቲ ልምድታት ብሓፈሻ፣ ክሽቦ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ንምውጋድ ዝወፁ ሕግታትን መምርሒታትን ብምልኣት ክትግበሩ መተሓሳሰቢ ቀሪቡ። እዚ መተሓሳሰቢ ዝቐረበ ብ11 ታሕሳስ ኣብ ባረንቱ ኣብ ዝተኻየደ ኣመሓዳርቲ ንኡስ ዞባታት፣ ሓለፍቲ ኣገልግሎት ጥዕና፣ ወከልቲ ኣብያተ ጽሕፈት ዕዮን ማሕበራዊ ድሕነትን ከምኡውን ካልኦት ዝምልከቶም ኣካላት ኣብ ዝተረኸብሉ ገምጋም ንጥፈታት ኮሚቴታት ምውጋድ ጎዳእቲ ልምድታት እዩ። ኣብቲ ርክብ ብደረጃ ንኡስ ዞባታት ዝቖማ ኮሚቴታት ኣብ ምውጋድ ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ኣተኲረን ዝዓመምኦ ስራሕ ዝምልከት ዝርዝራዊ መብርሂ ድሕሪ ምሃብ፣ ሕብረተሰብ እቲ ሳዕቤናት ይርድኦ እኳ እንተኾነ፣ ተርእዮ ናይቶም ተግባራት ግን ዛጊት መሊኡ ስለ ዘይተወገደ፣ ኮሚቴታት ዝኽተልኦ ኣገባብ ምትዕርራይ ክግበረሉ ከም ዘድሊ ተገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ፣ እቲ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃማደአን ዝካየድ ዘሎ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ብሓፈሻ፣ ኣብ ምውጋድ ጎዳእቲ ልምድታት ድማ ብፍላይ ዘተኮረ ውሁድ ስራሕ ካብ ዞባ ክሳብ ምምሕዳራት ከባቢ ዝወርድ ኣወዳድባ ኮሚቴታት ከም ዘሎ ብምጥቃስ፣ መረዳእታ ሕብረተሰብ እናተለወጠ እኳ ይመጽእ እንተሎ፣ ሓሓሊፎም ዘጋጥሙ ዘለዉ ተግባራት እቶም ጎዳእቲ ልምድታት ብምልኣት ከም ዘይተወገዱ ዘነጽሩ ስለ ዝኾኑ፣ ተወሳኺ ጻዕሪ ከም ዘድሊ ኣገንዚቡ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ብወገኑ፣ እቶም ጎዳእቲ ልምድታት ንኽውገዱ ጎስጓሳዊ ንጥፈታት ንበይኑ ኣኻሊ ስለ ዘይኮነ፣ ዝወፁ ሕግታትን መምርሒታትን ብዕቱብ ክትግበሩን ንፈጸምቲ ዝምጥን ሕጋዊ ስጉምቲ ክውሰድን ኣተሓሳሲቡ። ኣብቲ ኣጋጣሚ፣ ተግባራት ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ብመንጽር ገበናውን ሲቪላውን ሕጊ ኤርትራ ከመይ ከም ዝተሓዙ መብርሂ ተዋሂቡ። ተሳተፍቲ ድማ፣ ዝተዋሃደ ጎስጓሳዊ ንጥፈታት ክቐጽል፣ ኣወዳድባ ኮሚቴታት ክሳብ ዓድታት ክወርድን ዕቱብ ቁጽጽር ክግበርን፣ ምውሃድ ኮሚቴታት ምስ ካልኦት መሓውራት መንግስትን ማሕበራትን ክሕይል፣ ከምኡውን ንፈጸምቲ ዝብየን መቕጻዕቲ ቅልጡፍን ኣራምን ክኸውን ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። መጥባሕቲ ዓንዲ ሕቖ ፍሉይ ክእለት ዝሓትት ከቢድ ብምዃኑ፣ ዜጋታት ኣብ ወጻኢ ክሕከሙ ክግደዱ ምጽንሖም ዝፍለጥ እዩ። ሕጂ ግን ብምትሕብባር ኤርትራውያንን ቻይናውያንን ክኢላታት ኣብ ሆስፒታል ሓሊበት መጥባሕቲ ዓንዲ ሕቖ ይካየድ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ሳምራዊት ሊቭዮ ክተቕርቦ እያ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ቻይናውያንን ክኢላታት ንፈለማ እዋን መጥባሕቲ ዓንዲ ሕቖ ይካየድ ኣሎ። ሜዲካል ዳይሬክተር ናይቲ ሆስፒታል ዶክተር ልኡል ባንቴ ኤርጋ ንኤሪና ኣብ ዝሃቦ ሓበሬታ፣ እቶም ኣብቲ ዕማም ዝሳተፉ ዘለዉ ቻይናውያን ክኢላታት ኣብ ዝሓለፈ ዓመታት ኣብ ሆስፒታል ኦሮታን ሓሊበትን ዝተፈላለዩ ኣገልግሎታት ክህቡ ዝጸንሑ ብምዃኖም ጠቒሱ፣ ፍልይ ዝበለ ናይ ዓንዲ ሕቖ መጥባሕቲ ክካየድ ሕጂ ናይ መጀመርያ ከም ዝኾነ ገሊጹ። ዓንዲ ሕቖ ሕጂ ብጣዕሚ ኣጸጋሚ ዝኾነ ናይ መጥባሕቲ ክፋል እዩ። ምኽንያቱ መብዛሕትኡ ንደገ እዮም ዝኸዱ ነይሮም። ሕጂ ግን እዞም ቻይናውያን ጀሚሮም ኣለዉ። ስጋብ ሕጂ ሓሙሽተ ገይሮም ኣለዉ። እዞም ሓሙሽተ ዝተገብሩ ከዓ ጽቡቕ ዕዉት ዝኾነ መጥባሕቲ ካይዶም ኣለዉ። ስለዚ እዚ ተጀሚሩ ዘሎ መጥባሕቲ ኣዝዩ ዝበዝሐ መብዝሑን ንብዙሕ ሰባት ክንሕግዝ ዓብዪ መንጠሪ ባይታ ኮይንና ኣሎ ማለት እዩ። እቲ ቀንዲ ነገር ሕጂ እንታይ እዩ? እቲ መጥባሕቲ ጥራይ ዘይኮነ እቲ ትምህርቲ ምትሕልላፍ እዩ እቲ ቀንዲ ዕላማና። ሕጂ ኣብቲ ዝግበር ኦፕሬሽን መጥባሕቲ እቶም ኤርትራውያን ሓኻይም ምስኦም ኮይኖም ብስሩዕ ይከታተሉ ኣለዉ። እዚ እቲ ቀንዲ ዕላማ ንሱ እዩ። መጥባሕቲ ዓንዲ ሕቖ ፍሉይ ክእለት ዝሓትት ኣዝዩ ከቢድ ስለ ዝኾነ፣ ዜጋታት ኣብ ወጻኢ ክሕከሙ ክግደዱ ምጽንሖም ዝጠቐሰ ዶክተር ልኡል፣ ሕጂ ግን ኣብ ውሽጢ ሃገር ክካየድ ብምጅማሩ መስተርሆ ዝፈጥር ምዃኑ ኣብሪሁ። ክኢላ መጥባሕቲ ዓጽምን ጅማውትን ዶክተር ሰሎሞን ጸጋይ ብወገኑ፣ ንኣገዳስነት እቲ መጥባሕቲ ብምጥቃስ፣ እቶም ቻይናውያን ሓካይም ጎኒ ጎኒ እቲ ሕክምናዊ ሓገዝ ፍልጠቶም ናብ ኤርትራውያን ኣብ ምትሕልላፍ ይነጥፉ ከም ዘለዉ ሓቢሩ። እዚ ሓድሽ ማዕጾ መኽፈቲ እዩ እምበር፣ ካብ ብሕጂ እቲ ማዕጾ ተኸፊቱ ስለ ዘሎ፣ ካብዚ ንላዕሊ ጸቢቑ እቲ ማዕጾ ጋህ ኢሉ፣ ካልኦት ብዙሓት ሕሙማት ክንጠብሕ ወይ ከዓ ከምኡ ክንሕግዝ ከም ዘለና፣ ማዕጾ መኽፈቲ፣ በር መኽፈቲ ስለ ዝኾነና፣ ጽቡቕ ምጅማር ኣብ ሓሊበትን ኣብ ሙሉእ ኤርትራን። ካብ ክፍሊ መጥባሕቲ ዓጽምን ጅማውትን ዶክተር ምሕረተኣብ የማነ ድማ፣ እቲ ተጀሚሩ ዘሎ መደብ ዜጋታት ኣብ ውሽጢ ዓዶም ብኣዝዩ ውሑድ ወጻኢታት መጥባሕቲ ክገብሩ ዘኽእል ምዃኑ ብምጥቃስ፣ ኣብ መጻኢ ብዝሰፍሐ ከም ዝካየድ ጽኑዕ እምነቱ ገሊጹ። ብዛዕባ እዚ ናይ ስፓይን ወይ ከዓ ናይ ዓንዲ ሕቖ መጥባሕቲ ኣብ ሓሊበት ሆስፒታል ተጀሚሩ ዘሎ ኣዝዩ ዓቢ ስራሕ እዩ ዝስራሕ ዘሎ። ስለምንታይ ቅድሚ ሕጂ ብዙሓት ኤርትራውያን ከምዚ ዓይነት ጸገም ዝነበሮም ናብ ወጻኢ ሃገር ከይዶም ክሕከሙ ብልዑል ዝኾነ ናይ ወጻኢ ሸርፊ ክሳብ 15,000 ዶላር፣ ክሳብ 20,000 ዶላር ዝበጽሕ ኣብ ዝተፈላለያ ሃገራት፣ ኣብ ታይላንድ፣ ኣብ ቱርኪ፣ ናብ ዱባይ፣ ኣብዚ ከባቢ ዘለዋ ሃገራት እውን ንሰድድ ነርና። እዚ ምጅማሩ ብዝያዳ ነቲ ሰርቪስ ወይ ነቲ ኣገልግሎት ናብ ኤርትራ ምጻና እቲ ዝዓበየ ነገር እዩ። ብተወሳኺ ኸዓ ናብቲ ኣብዚ ዓዲ ዘለዉ ሓካይም ነቲ ዘሎ ናይ ምስግጋር ናይ ፍልጠት ብቐጻሊ እውን ብደረጃ ኤርትራውያን ሓካይም ዝስርሓሉ መንገዲ ንምፍጣር ሓደ ዓቢ በሪ እዩ እዚ። ኣብቲ ሕክምናዊ መጥባሕቲ ይሳተፉ ዘለዉ ቻይናውያን ክኢላታት ብወገኖም፣ ድሮ ንሓሙሽተ ኤርትራውያን ዕዉት ናይ ዓንዲ ሕቖ መጥባሕቲ ከም ዘካየዱ ብምሕባር፣ ክቕጽልዎ ምዃኖም ኣረጋጊጾም። መጥባሕቲ ካብ ዝተገብረሎም ካፒተን ተስፋማርያም ኣብርሃ፣ ኣብ ውሽጢ ሃገርካ ከምዚ ዝበለ ዝተሓላለኸ መጥባሕቲ ዓንዲ ሕቖ ክትገብር ምኽኣል ዓቢ ዕድል ከም ዝኾነ ብምግላጽ፣ ናይ ሕቖ ጸገማት ዘለዎም ዜጋታት ናብ ትካል ጥዕና ብምኻድ ግቡእ ረድኤት ክረኽቡ መኺሩ። እዚ ኣካላተይ እዚ ደንዚዙ እዩ ነይሩ። ንምኻድ እውን ሓጺር እየ። ካብዚ ናብዚ እንድሕር ከይደ ቃንዛ ብርቱዕ ይስምዓኒ፣ ብዘለኹዎ ኮፍ ይብል፣ ነዊሕ ክቕጽል ኣይክእልን እየ ነይረ። ኣብዚ ሕጂ ዘለኹዎ መጥባሕቲ ምስ ገበርኩ ግን ብዙሕ ለውጢ ኣምጺአ። ሕጂ ከም ድላየይ ይንቀሳቐስ እየ። ብእግረይ ነዊሕ ይኸይድ፣ ዋላ ብሽክለታ ዘዊረ እውን ይኸይድ። ኣብ ንኡስ ዞባ እምኒ ሓይሊ ኣብ ማሕበር ተጠርኒፎም ዝነጥፉ ኣርባሕቲ ንህቢ ምህርቶም ብምስሳን ቁጠባዊ ኩነታቶም ንኸመሓይሹ ኣበርቲዖም ክሰርሑ መዘኻኸሪ ቀሪቡ። ብ6 ታሕሳስ ኣብ ዝተኻየደ ርክብ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ መንግስቲ ዓመ፣ ልዕሊ 2100 ዘመናውን ያታውን ቆፎታት እኳ እንተሎ፣ ዝበዝሑ ኣርባሕቲ ንህቢ ብስነ ፍልጠታዊ ኣገባብ ስለ ዘይነጥፉ፣ እቲ ዝድለ ፍረ ይርከብ ከም ዘየለ ብምሕባር፣ ብተናጸልን ብያታውን ኣገባብ ዝካየድ ንጥፈታት ተሪፉ፣ ኩሎም ኣርባሕቲ ንህቢ ኣብ ማሕበር ክጥርነፉ ተላብዩ። ኣቦ ወንበር ማሕበር መምህር ግደይ ሃይለ ብወገኑ፣ ማሕበሮም ብውሑዳት ኣባላት ዝቖመ ብምዃኑ፣ ከም ዝድለ ኣድማዒ ስራሕ ክዓምም ከም ዘይከኣለ ጠቒሱ፣ ርቡሕ ምህርቲ መዓር ንኽርከብ ኣብ ምርባሕ ንህቢ ዝተዋፈሩ ሓረስቶት ኣብ ማሕበር ክጽንበሩ ጸዊዑ። ሎም ዘበን ኣዝመራ ድኹም ስለ ዝነበረ፣ ከምቲ ዝድለ ምህርቲ መዓር ከም ዘይረኸቡ ዝሓበረ መምህር ግደይ፣ ሓረስቶት ስልጠናን ናይ መሳርሒታት ደገፍን ዝረኽብሉ ኩነታት ክጣጣሕ ኣዘኻኺሩ። ኣባላት ማሕበር ብወገኖም፣ ተመክሮታቶምን ፍልጠቶምን ዝለዋወጥሉ መድረኻት ብቐጻሊ ክውደብ ብምልባው፣ ሚኒስትሪ ሕርሻ ናይ ስምዒ ቆፎን ካልእ ጠለባቶምን ከማልኣሎም ተማሕጺኖም። ግዝያዊት ኣመሓዳሪት ንኡስ ዞባ ወይዘሮ ትርሓስ ፍቓዱ ብወገና፣ ሓረስቶት ንጸጋታት እቲ ከባቢ ግቡእ ጠመተ ክገብርሉ ብምዝኽኻር፣ ምምሕዳር ንኡስ ዞባ ኣብ ምርባሕ ንህቢ ክነጥፉ ንዝደልዩ ክደጋገፎም ድሉው ምዃኑ ኣረጋጊጻ። ኣብ 2009 ዝተመስረተ ማሕበር ኣርባሕቲ ንህቢ ንኡስ ዞባ እምኒ ሓይሊ፣ ብጠቕላላ 455 ዘመናዊ ቆፎታት፣ 72 ያታዊ ቆፎታት፣ 23 ድማ ጋብላዊ ቆፎታት ዝውንኑ 54 ኣባላት ኣለውዎ። ጨንፈር ሃማመተ ዞባ ማእከል ኣብ ምሕያል ውዳቤታትን ምብራኽ ንቕሓትን ዝምስገን ስራሕ ከም ዝዓመመ ብ9 ታሕሳስ ኣብ ዝገበሮ ገምጋም ገሊጹ። ሓላፊ እቲ ጨንፈር ኣቶ ሳምሶን ክፍለ ኣብ ዘስምዖ ቃል፣ ኣብ 2022 ኣብ ምድልዳል ውዳቤታት ማሕበር ከምኡውን ምዕባይ ንቕሓት መንእሰያትን ተምሃሮን ውጽኢታዊ ዕዮ ከም ዝተሰላሰለ ሓቢሩ። ሓለፍቲ ኣሃዱታትን ንኡስ ዞባታትን ኣብ ዘቕረብዎ ጸብጻባት፣ ብድምር ንኣስታት 3500 ተምሃሮ ማእከላይን ካልኣይን ደረጃታት ስልጠናታት ከም ዝተዋህበ ሓቢሮም። ብዘይካዚ፣ ኣብ ኣገዳስነት ትምህርቲ፣ ስነ ኣእምሮኣዊ ኲናት፣ ክብሪ ናጽነት፣ ተራን ኣገዳስነትን ውዳቤ ብመንጽር መደባት ማሕበር ኣብ ዝብሉን ካልኦትን ዛዕባታት፣ ኣብ ኩለን ናይ ማእከላይን ካልኣይን ደረጃ ኣብያተ ትምህርቲ ሰሚናራት ከም ዝተኻየደን ወፈራታት ምዕቃብ ማይን ሓመድን ከም ዝተሰላሰለን ኣብሪሆም። ንሳቶም ኣስዒቦም ንዝተለለዩ 252 ጽጉማት መንእሰያት ነፍሶም ክኢሎም ህይወቶም ዝመርሕሉ ባይታ ንምጥጣሕ ሞያዊ ስልጠናታት ከም ዝተዋህበ፣ ቀጻልነት ዝነጥፍሉ ሞያ ንምውሓስ ድማ ናይ ንኡስ ለቓሕ መደባት ከም ዘተኣታተወ ኣነጺሮም። ኣብ ቤት ጽሕፈት ህግደፍ ዞባ ማእከል ሓላፊ ፖለቲካዊ ጉዳያት ኣቶ ኢዮብ ኣርኣያ ኣብ ዝሃቦ መዛዘሚ ቃል፣ ዘለናዮ መድረኽ ኣብ ግምት ብምእታው ማሕበር ውዳቤታቱ ኣሓይሉ ኣብ ኩሉ ሃገራዊ መደባት ኣበርክትኡ ከዕዝዝ ተላብዮም። ኣብ ንኡስ ዞባ ሓልሓል መደባት ምዕቃብ ሓመድን ማይን ኣብ ምርጋእ ኣከባቢ ልዑል ኣበርክቶ ይገብር ከም ዘሎ ወኪል ኣሃዱ ቁጠባዊ ልምዓት ኣቶ መሓመድ ኬር መሓመድ ኣደም ሓቢሩ። እቲ ብሓያል ተሳትፎ ኮም ኣብ ሸሞንቲአን ምምሕዳራት ከባቢ ዝዕመም ዘሎ ልምዓታዊ መደባት ምስራሕ ዛላታትን ከትርታትን ከምኡውን ምጽጋን ብውሕጅ ዝተበላሸወ ጽርግያታት ከም ዘጠቓልል ዝጠቐሰ ኣቶ መሓመድ ኬር፣ ዛጊት ኣስታት 32,000 ሜትሮ ዛላታትን 4,550 ሜትሮ ኪዩብ ካትረታትን ክስራሕ እንከሎ፣ ኣስታት 35 ኪሎ ሜትር ናይ ሓመድ ጽርግያታት ከም ዝተጸገነ ኣብሪሁ። ብፍላይ ካብ ሓልሓል ናብ ገበይ ኣለቡ ዝወስድ ጽርግያ ብሰንኪ ውሕጅ ተባላሽዩ ኣብ ምንቅስቓስ ተሽከርከርቲ ጸገም ክፈጥር ዝጸንሐ ልዕሊ 10 ኪሎ ሜትር ክፋሉ ከም ዝተጸገነ ገሊጹ። ንተራ ኮም ኣብቲ ስራሕ ዘመጎሰ ኣመሓዳሪ ምምሕዳር ከባቢ ገበይ ኣለቡ ኣቶ ዓብደላ ዑስማን ኣብ ምክንኻኑ እውን ተሳትፎኦም ክዓዝዝ ኣዘኻኺሩ። እቲ ካብ ወርሒ ጥሪ 2022 ጀሚሩ ኣብ ኩሉ ከባቢታት ዝሰላሰል ዘሎ ወፈራዊ ንጥፈታት ገና ይቕጽል ከም ዘሎ ወኪል ኤሪና ሓቢሩ። ፖሊስ ዞባ ማእከል ተራ ወለዲ ኣብ ምምእዛን መንእሰያትን ተምሃሮን ክሕይል ምስ ነበርቲ ንኡስ ዞባ ኣርባዕተ ኣስመራ ኣብ ዘካየዶ ርክብ ኣዘኻኺሩ። ብ11 ታሕሳስ ኣብ ካልኣይ ደረጃ ቤት ትምህርቲ ኢሳቅ ተወልደ መድህን ኣብ ዝተኻየደ ርክብ፣ ኣዛዚ መደበር ፖሊስ መእረሚ ትሕቲ ዕድመ ካፒቴን ሃብተ ገብራይ፣ ሓሓሊፎም ትሕቲ ዕድመ ዝፍጸሙ በደላትን ዘይስነ ምግባራዊ ተግባራትን ድሕሪ ምግላጽ፣ ወለዲ ኣፍልጦኦም ኣብ ሕጊ ክብ ብምባል ንደቆም ብግቡእ ክከታተሉን ቅኑዓት ዜጋታት ኮይኖም ክዓብዩ ኣበርቲዖም ክሰርሑን ተላብዩ። ሓላፊ መርመራ ገበን ሳልሳይ መደበር ፖሊስ ኣስመራ መንእሰይ ገብረ መድህን ጸሃየ ድማ፣ ኣብዚ ዝዛዘም ዘሎ ዓመት ኣብቲ መደበር ፖሊስ 297 ገበናትን 185 በደላትን ከም ዝተመዝገበ፣ 566 ሰባት ድማ ብገበን ተኸሲሶም ኣብ ሕጊ ከም ዝቐረቡ ኣብሪሁ። ኣመሓዳሪት ንኡስ ዞባ ኣርባዕተ ኣስመራ ወይዘሮ ኣልጋነሽ ትኩእ ብግዲኣ፣ ህዝቢ ቅልጡፍን እዋናውን ሓበሬታ ንፖሊስ ብምሃብ ኣብ ምክልኻል ገበን፣ ምቅላዕ ገበነኛታትን ዝገብሮ ምትሕብባር ከዕዝዝ ብምዝኽኻር፣ ከምዚ ዓይነት ርክብ ኣብ ምድልዳል ዝምድና ፖሊስን ህዝብን ዘለዎ ግደ ልዑል ስለ ዝኾነ ክድፍኣሉ ኣተሓሳሲባ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ብኽብሪ ንዕድም። ፕሬዚደንት ቭላድሚር ፑቲንን ፕሬዚደንት ረሲፕ ጠይብ ኤርዶጋንን ትማሊ 11 ታሕሳስ ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ሰደድ ባህርያዊ ጋዝ ሩስያ ንምስላጥ ዘኽእል መደበር ኣብ ቱርኪ ክዋደድ ክልቲኦም መራሕቲ ካብ ዝተመያየጥሉ ዛዕባታት ምንባሩ ተገሊጹ። ሩስያ ሃገራት ምዕራብ ኣብ ልዕሊኣ ድሕሪ ዘጽደቖ እገዳታት ብግዝኣት ቱርኪ ዝስንጥቕ መስመር ጋዝ ንምጅማር መደብ ከም ዘለዋ ክትሕብር ምጽንሓ ዝፍለጥ እዩ። ብዘይካዚ ፕሬዚደንት ረሲፕ ጠይብ ኤርዶጋንን ፑቲንን ብጉዳይ እቲ ብጸሊም ባሕሪ ዝካየድ ሰደድ እኽሊ እውን ከም ዝተዘራረቡ ተቓሊሑ። ክልቲኦም መራሕቲ ብዛዕባ ሶርያ ኣብ ዘካየድዎ ዘተ፣ ኣብ ሰሜናዊ ምብራቕ ሶርያ ካብ ውግእ ናጻ ዝኾነ ዞባ ክምስረት ኣብ 2019 ዝተበጽሐ ስምምዕ ንምትግባር ክሰርሑ ተረዳዲኦም። ሩስያን ቱርክን እቲ ናጻ ዞባ ኣብ ትሕቲ ውሕስነት ሰራዊት ሩስያን ሶርያን ክኸውን ከም ዝተሰማምዓ ዝዝከር እዩ። ክልቲኣን ሃገራት ኣብ ጉዳይ ሶርያ ከካይድኦ ዝጸንሓ ዲፕሎማስያውን ወተሃደራውን ንጥፈታት ኣብ ምስፋሕ ቅልውላው እታ ሃገር ዝጥቀስ ኣበርክቶ ከም ዘይገበረ እዩ ዝግለጽ። ኣብ ሶርያ ዝካየድ ዘሎ ግዳማዊ ምትእትታው ካብ ቀንዲ ጠንቅታት ናይቲ ቅልውላው ምዃኑ ናይ ቀረባ ተዓዘብቲ ይጠቕሱ። ትማሊ 11 ታሕሳስ ኣብ መንጎ ሰራዊት ኣፍጋኒስታንን ፓኪስታንን ዶባዊ ምስሕሓብ ዝጠንቁ ምልውዋጥ ተኹሲ ከም ዝተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ክስተት ካብ ክልቲኡ ወገናት ብውሕዱ ሸውዓተ ሰባት ክቕተሉ እንከለዉ ልዕሊ 30 ከም ዝቖሰሉ ሰብ መዚ ክልቲአን ሃገራት ሓቢሮም። ኣፍጋኒስታንን ፓኪስታንን በቲ ጉዳይ ንሓድሕደን ይዋቓቕሳ ብምህላወን እቲ ወጥሪ ናብ ተወሳኺ ዕጥቃዊ ግጭት ከየምርሕ ስግኣት ኣሎ። እቲ ሓድሽ ግጭት ኣብተን ሃገራት ተኸሲቱ ንዘሎ ጸጥታዊ ዘይምርግጋእ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ልዕሊ 2600 ኪሎ ሜትር ዝዝርጋሕ ኣከራኻሪ ዶብ ዘለወን ኣፍጋኒስታንን ፓኪስታንን ብዶባዊ ምስሕሓብ ኣብ ግጭት ክኣትዋ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ ሰፊሕ ክፋል ብሪጣንያ ተኸሲቱ ዘሎ ጽዑቕ ውርጪ ዝዓብለሎ ቀዝሒ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሕማቕ ኩነታት ኣየር ሎሚ 12 ታሕሳስ ብርክት ዝበለ በረራታት ክስረዝ እንከሎ፣ ኣብ ንጥፈታት መጓዓዝያ ባቡር ምድሪ እውን ምስንኻላት ከም ዝፈጠረ ተፈሊጡ። ኣብ ገለ ከባቢታት ብሪጣንያ መጠን ዛሕሊ ናብ ኣሉታ 15 ዲግሪ ሴንቲግሬድ ወሪዱ ከም ዘሎ ዝጠቕሱ ጸብጻባት፣ እቲ መጠን ኣብታ ሃገር ድሕሪ ወርሒ ለካቲት 2021 ዝተሓተ ምዃኑ ተረዲኡ። ክኢላታት ሜቴሮሎጂ ብሪጣንያ እቲ ተርእዮ ኣብ ዝመጽእ ሳልስቲ መሊሱ ክገድድ ከም ዝኽእል የጠንቅቑ ኣለዉ። ማእከል ምርምር ጠፈር ኣሜሪካ ማለት ናሳ ብ16 ሕዳር ናብ ወርሒ ዝወንጨፋ ሰብ ኣልቦ ሮኬት ተልእኾኣ ዛዚማ ትማሊ 11 ታሕሳስ ናብ ምድሪ ከም ዝተመልሰት ተቓሊሑ። እዛ ልዕሊ 4 ቢልዮን ዶላር ወጻኢ ዝተገብረላ ሮኬት ኣሜሪካ ድሕሪ 50 ዓመታት ሰብ ዘለዋ መንኮርኮር ናብ ወርሒ ንምልኣኽ ኣውጺኣቶ ንዘላ መደብ ቅድመ መጽናዕቲ ንምክያድ እያ ተላኢኻ ጸኒሓ። ናሳ ኣብ 2024 ናብ ወርሒ ሰብ ዘለዋ ሮኬት ክልእኽ መደብ ኣውጺኡ ይንቀሳቐስ ከም ዘሎ ኣቐዲሙ ምሕባሩ ይዝከር። እቲ ማእከል ኣብ 1972 ሰብ ዝጸዓነት ሮኬት ናብ ወርሒ ድሕሪ ምልኣኹ፣ ነቲ ጉዕዞ ክሳዕ ሕጂ ከይደገሞ ምጽንሑ ጸብጻባት ይጠቕሱ። ጃፓን ምስ ደሴት ታይዋን ዘለዋ ዝምድና ተደንፍዕ ብምህላዋ፣ ምስ ቻይና ዝጸንሓ ዲፕሎማስያዊ ዝምድና ኣብ ሓደጋ ክኣቱ ከም ዝኽእል ይግለጽ ኣሎ። እዚ ዝተሓበረ፣ ጃፓን ብ10 ታሕሳስ ናብታ ኣካል ልኡላዊ ግዝኣት ቻይና ዝኾነት ደሴት ላዕለዋይ ልኡኽ ድሕሪ ምስዳዳ እዩ። እቲ ልኡኽ ሃገሩ ምስ ደሴት ታይዋን ኩሉ መዳያዊ ዝምድና ከተዕዝዝ ምዃና ምሕባሩ ዝጠቐሱ ጸብጻባት፣ ቻይና ብትሪ ክትኩንኖ ከም እትኽእል ይሕብሩ። እዚ ከምዚ ኢሉ እንከሎ፣ እቲ ልኡኽ ምስ ሰብ መዚ ደሴት ታይዋን ኣብ ዘካየዶ ርክብ፣ ሃገሩ ኣብ ቻይናን ሰሜን ኮርያን ክመጽኣ ንዝኽእል ስግኣት ንምምካት ወተሃደራዊ ዓቕማ ከተደልድል ምዃና ኣፍሊጡ ኣሎ። ጃፓን ዓመታዊ ኣስታት 40 ቢልዮን ዶላር ዘሎ ወተሃደራዊ ባጀታ ኣብ ዝመጽእ 5 ዓመታት ብዕጽፊ ከተዕብዮ መደብ ከም ዘለዋ ክትሕብር ጸኒሓ እያ። እቲ ባጀት ብገምጋም 2 ሚእታዊት ጃምላ ሃገራዊ እቶት ጃፓን ምዃኑ ሚኒስትሪ ምክልኻል እታ ሃገር ገሊጹ። ጃፓን ዘመናውያን ነፈርቲ ውግእን ሚሳይላት ዘጠቓለለ ዝተራቐቐ ኣጽዋርን ክትሽምት መደብ ከም ዘለዋ እያ እትሕብር። እቲ ወተሃደራዊ ገስጋስ ከም ቻይና ንዝኣመሰላ ሃገራት ዞባ ኤስያ ከም ዘየቕስን ዝጠቕሱ ናይ ቀረባ ተዓዘብቲ፣ ውድድር ምምዕባል ኣጽዋር ከስዕብ ከም ዝኽእል ይእምቱ። ቅልውላው ወሽመጥ ቃዛን ምዕራባዊ ገማግምን ተጋድዶ ዘላ እስራኤል፣ ኣብዚ ዓመት እዚ ልዕሊ 6500 ፍልስጤማውያን ከም ዝኣሰረት ጸብጻብ ውድብ ሕቡራት ሃገራት ገሊጹ። ኣስታት 1000 ካብቶም ዝተቐየዱ ግዳያት ቆልዓ ሰበይቲ ምዃኖም ሕቡራት ሃገራት ኣብ ጸብጻቡ ኣስፊሩ ኣሎ። እስራኤል ኣብ 2022 ኣብ ወሽመጥ ቃዛን ምዕራባዊ ገማግምን ዘካየደቶ መጥቃዕታት ህይወት ልዕሊ 210 ፍልስጤማውያን ከም ዝጠፍአን ኣሽሓት ካልኦት ከም ዝቖሰሉን ማዕከናት ዜና ከጋውሓ ምጽንሐን ይዝከር። ሕቡራት ሃገራት ነቲ ተጻብኦታት ካብ ምኹናን ሓሊፉ ኣብ ልዕሊ እስራኤል ስጉምቲ ብዘይምውሳዱ ካብ ሓያሎ ወገናት ተቓውሞ ክገጥሞ ጸኒሑ እዩ። ኣብ ልዕሊ ፍልስጤማውያን ዝወርድ ዘሎ ተጻብኦታት እስራኤል ዝጥቀስ ኣቓልቦ ማሕበረሰብ ዓለም ከም ዘይረኸበ ክግለጽ ጸኒሑ እዩ። ክኢላታት ስነ ኩዕታ ኣውስትራልያ ቅድሚ 100 ሚልዮን ዓመታት ናይ ዝነበሩ ገዘፍቲ ዓሌታት ለመምቲ ኣሰር ህይወት ከም ዝረኸቡ ኣፍሊጦም። እቲ ኣብ ምድረ በዳ ኩዊንስላንድ ዝተረኽበ ጥንታዊ ኣሰር ህይወት ምስ ዳይኖሶር ዝመሳሰል ቅርጺ ኣካላት ከም ዘለዎ እቶም ክኢላታት ሓቢሮም። ነቲ ኣሰር ህይወት ብዝምልከት ተወሳኺ መጽናዕቲ ይካየድ ከም ዘሎ ዝጠቐሱ እቶም ክኢላታት፣ ንተወሳኺ ጥንታዊ ዳህሳስ ዘተባብዕ ምዃኑ ገሊጾም ኣለዉ። ቅድሚ ብዙሕ ዓመታት ብማያዊ ኣካላት ተሸፊኑ ምንባሩ ኣብ ዝግለጽ ምድረ በዳታት ኩዊንስላንድ፣ ጥንታዊ ኣሰር ህይወት ለመምትን ምድረ ማያውያንን ክርከብ ናይ ፈለማ ከም ዘይኮነ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ኣብ ዞባ ጋሽ ባርካ ጎዳእቲ ልምድታት ንምውጋድ ዝወፁ ሕግታትን መምርሒታትን ብምልኣት ክትግበሩ መተሓሳሰቢ ቀሪቡ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ቻይናውያንን ክኢላታት መጥባሕቲ ዓንዲ ሕቖ ይካየድ ኣሎ። ኣብ ንኡስ ዞባ ሓልሓል መደባት ምዕቃብ ሓመድን ማይን ኣብ ምርጋእ ከባቢ ልዑል ኣበርክቶ ይገብር ኣሎ። ፕሬዚደንታት ሩስያን ቱርክን ኣብ ዝተፈላለየ ዛዕባታት ዘተኮረ ናይ ቴሌፎን ዝርርብ ኣካይዶም። ኣብ መንጎ ሰራዊት ኣፍጋኒስታንን ፓኪስታንን ደቡባዊ ምስሕሓብ ዝጠንቁ ምልውዋጥ ተኹሲ ከም ዝተኻየደ ተገሊጹ። ኣብ ሰፊሕ ክፋል ብሪጣንያ ተኸሲቱ ዘሎ ውርጪ ዝዓብለሎ ቀዝሒ ማሕበረ ቁጠባዊ ጸገማት ፈጢሩ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።